ስምዒ እንዶ ለለ፣ ምሽ ዓምና ሓንጣል እዩ ዝበሃል? ካሕሳይ ድዩ ሽሙ? መን ከምኡ ኢልካ? ናብዚ እናመፅእ ከለኹ ኣብቲ መገዲ ሓደ ወዲ ረኽበኒ። ካስከስኻ ኣብቲ እንዳ በላዕ ካሕሳይ ኢኻ ትሰርሕ ምሽ? ሓቀይ እንዶ ይብለንን? ያዞል ንስኻ ካብ በራ ክትመፅእ ከለኻ ላዝም መሻክል ሒዝካ ትመፅእ ምሽ? ኣቡ መሻክል። ናይ ምንታይ ካሕሳ እዩ? ዓምና ካሕሳ በሊዑ ይፈልጥ ድዩ? እንዴ ኣነ ጥዒመ ይፈልጥኒ። ከመይ ክጥዕም? ኣየ ተተ፣ እንተ ክጥዕም ደኣ። ኣብ ሕብረተሰብና በላዓ ካሕሳ ትብል ጸርፊ ኣዝያ ፍንፍንቲ እያ። ውይ፣ ኣቲ ንገራና እንዶ፣ ናይ ምንታይ ካሕሳ እዩ በሊዑ? ኣነ እውን ኣብዚ ቀረባ ግዜ እየ ሰሚዐ። ወይ ደኣ ከምዚ ኣዙ ክትብሎ ዝጸንሐት፣ ካሕሳ ኣብ ሕብረተሰብና ነውሪ ስለ ዝኾነ እዩ ዘይተረስዐ ኮይኑ እምበር፣ ቀደም ኣብ ዓዲ ከሎ እዩ በሊዑ ዝበሃል። ሱብሓነላህ፣ ዓምናስ ካሕሳ በሊዑ? ወላሂ እዚ ሓራም እዩ፣ መምኑዕ፣ ነውሪ። ዕደድ፣ ኣቲ ክንደይ ይሓንቕ እዩ። ካሕሳ በሊዑ? እዋይ ውርደት፣ ናይ ምንታይ ካሕሳ እዩ ኸ በሊዑ? ኣታ ንገሩና እንዶ፣ ካሕሳሲ እኽሊ ድዩስ ወይ ስጋ? ኣስኩት ያኸ ብዕራይ። መን እታ ብዕራይ? ያኸ መን ብዕራይ ኢልካ? ካሕሳ ማለት ብዕራይ ይብለካ ኣለኹ። ጓለይ ለለ ንገርና፣ ከመይ ከመይ እቲ ጉዳይ? ዋ፣ ኣውሪድለይ ለለ። ነይረ ዲኣ ንኡ። ግን ከም ዝነገሩኒ እንድሕር ኮይኑ ኣብ ዓዲ እዩ። ወዱ ምስ መሳትኡ ሻኩ እናተፃወተ ከሎ ሓደ ካብቶም መሳትኡ ከይፈለጠ ሓንቲ ዓይኑ የንቁሮ እሞ ዓምና ኸዓ 250,000 ካሕሳ እንተዘይሂብኩምኒ ክሳደይ ንኻራ ኢሉ ኣቕቢፁ እዩ ዝበሃል። እውይ፣ ኣቲ ክንደይ ጭክን እዩ። 250,000? ዋ፣ ሂቦሞ እሞ? ሂቦሞ ስንካ ካብ ዓዲ ሃዲሙ ናብዚ መፂኡ። ሃፍቲሙ ድማ። ብገንዘብ እምበር ብሰብ ግን ደኺ እዩ። ኣውዳ መን ኮፍ ከብሎ? ከም በላዓ ካሕሳ ዝኸፍእ ጸርፊ እኮ የለን። ከመይ ጭዋ ዝኾነ ህዝቢ ድዩ ዘለና? ሓደ ሓደ ከም በዓል ሓንጣል ዕሽር እምበር ጭዋ እንተበሉኻ። ሰራይ ኣብለኩም ኣለኹ፣ ነተን ካሕሳ ኣይበልዐንን እዩ። ኣይ ዕስማን፣ በሊዕዎንስ እንካ ንዓኻ እኮ ዓምኻ ኮይኑ የስርሐካ ኣሎ። ስለ ዝበልዖ እንዲ ሃብቲሙ፣ ደድሕሪኡ እንዳኸድካ፣ "ይዓሙ፣ ይዓሙ፣ ፉል መሰላሕ ፉል ሳዳ" ትብል ኣለኻ። እዋይ፣ እዚ ኣምላኽ እዚ ክንደይ ዓቕሊ ዘለዎ እዩ ጓለይ። በስመ ኣብ። ኣይምሰልካ ኣዙ፣ ኣምላኽ ከም ሰብ ህዉኽ ኣይኮነን። ስምዒ እንዳ ኣዙ፣ በርቂ ካብ ሰማይ ፈንዩ ፈጋዕ ዘየበሎ ዲኺ? ኣይበልና። ዎ፣ እዝኒ ኣለዎ ገረብ ድዩ ትበሃል? ኣታ፣ ኣታ፣ ትምዛላ እዚኣ። ስቕ ኢላ፣ ካብ ዓይኒ ላዕሊ ዝዓሸወ። እዝኒ ዘለዎ ገረብሲ ኣበይ ርኢኺ ትፈልጢ? ኣነ ርኢ ይፈልጥ። ወላ ንዓና ኸማን ኣብዚ ንመጀመርታ ግዜ ኣብዚ ኣብ እንዳ ዝማም ይጋጢምና። ኣበይ? ኣብዚ እንዳ ዝማም ኣብዚ? ኣብዚስ በልበይ ኣሎ ገረብ እዝኒ ዘለዎ? ኣበይ ደኣ ኣሎ ኣብዚ ዝበቆለ? ወይለ! ኣቲ፣ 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 ጓዕማስ። ይንታ መስፍን መፂኡ ዶ ነይሩ? ብዛዕባ ካሕሳ ኢና ንዘራረብ ዘለና። ኣይረኣናዮን። ካሕሳይ እዚ ኸ? ንካሕሳይ ወዲ ገረወልዲ። መን እዩ ሓቲትዎ? ኣንታ በጃኻትኩም ነዚ ሰብ እዚ ብዘይ ሰይጣነይ ከየእትወኒ ማዕድዎ። መን ካሕሳይ ሓቲትካ? ብዘይ ካሕሳ ጥፋእ። ኣሜን። ካብ ብበርቂ ምጥፋእ ከማን የድሕን። ዋ፣ ኣታ ኸይድ እስከ። እንታይ ኢኻ ንስኻ? ጥዕና ኣለካ ድዩ? ይካይደኒ። ኪድ ንስኻ፣ ኪድ ንስኻ። ኣይ። ኣንቲ እንታይ እዩ ዝብል ዘሎ? ፀሓይ እንተበርቲዓ እኮ ከምኡ እዩ ዝገብሮ ዓምና። መስፍን ዲኻ ስኢንካዮ? ኣንቲ ኩሉ ዝኣተዎ ቦታ ደልየ ቀቢፀዮ። ጠይብ ዓምና፣ ገለ ስራሕ መስቱራ፣ ያዕኒ ሕብእቲ ስራሕ ረኺቡ ኣሎ ማለት እዩ እምበር፣ ክቆርስካ ዘይመጻና? ኣንታ እዚ ደይ ኩላ ስርሑ እከ እያ። ንገለ ገርህ ከምዚ ከማይ ከማን ኣድኒኑ ይኸስትኖ ህሉ። እሞ ደው ኢልካሉ ዶ ነይርካ? ኣምላኽ ኣብ ጉድጓድ ዕጸዎ እምበር ዓጽይዋ ኣሎ እያ ትብል ዘላ። ኣቲ እዚ እከይ እኮ እዩ። ዋ፣ ብናይ ጓል ድምፂ ገይሩ እኳ ደወልኩምሉ ዓሚል ሞባይሉ ዓፅይዋ ኣሎ ብለሉ። ቁሩብ ፀኒሑ ከፍታ ኸውን። ዓፅይዋ ዶ ክውዕል ኮይኑ? ኣንቲ እሞ ኣነ ብጭንቀት ጎረሮይ ተዓፅዩ ዒቅ ዒቅ ኢለ ዓፊረ ፈጠቕ ምስ በልኩ እንተኸፈታ እንታይ ዋጋ ኣለዎ? እየ ዓምና፣ እንታይ ሕማቕ ነገር ዘጋጥመ ኣሎ ድዩ? ኣቲ ክንደይ ንስኺ ወጠምጠም ትብሊ ኢኺ። ኣነ ሕማቕ ኣጋጢምኒ ዝብል ቃል ወፂእኒ ኣፍ ኩቱ። ወይለይ፣ ኣንታ መን ደኣ ክመውት እዩ? ኣሃ፣ ጠይብ፣ ዝሓመመ መን ኣሎ ዓምና? ደዊሉ እምበር። ይዕፀኻ። ዓፅይዋ በል። ንስኻስ ክትድውል ጥሙይ፣ ጥሙየ፣ ጥሙይ። ሄሎ፣ ኣንታ ደሓን ዲኻ? ይብሉኻ እወ። ንዓኻ ክደሊ ኣበይ ዘይኣተኹ? እንታይ ደሊኻኒ? ደሓን፣ ደሓን፣ ቀልጢፍካ እሞ ምጻእ። ኣ፣ ዒራ ንስኻ ዘይደወልካ ዲኻ ተዛኒኻ ተዕልል ዘለኻ? ደሓን፣ ምጻእ እሞ፣ ምጻእ እወ፣ ህይወት ኣድሕን። ኣንታ ምጻእ እንዶ። ምጻእ፣ ምስ መጻኻ ከነዕልል እንዲና። በቃ ምጻእ ሕራይ። ሆውቱ። ኣዛሚት፣ ሓንቲ ሓፋስ ሻሂ እስከ። ወዲ ሰብ ዝገበረ ጥንቃቐ እንተገበረ፣ ካብ ሞትን ሓደጋን ከምልጥ ዝኽእል ኣይኮነን። ህይወት ነባሪት ኣይኮነትን ዘብላ ድማ፣ ብዝገጥማ ጎፍታን ዘይተሓስበ ሓደጋን ካብ ምህላው ናብ ዘይምህላው ስለ እትሰግር እዩ። እዚ ሎሚ ኣብ ዓለምና ንዕዘቦ ዘለና ካብ ትጽቢት ወጻኢ ዝኾነ ለበዳ ኮሮና፣ ማእለያ ዘይብሎም ሰባት ግዳይ መቕዘፍቲ ክኾኑ ህያው ኣብነት እዩ። ሓደጋ ዝግመት ኣይኮነን፣ ህይወት ድማ ውሕስነት ዘለዋ ኣይኮነትን። መጻኢና ዕጫ እዩ፣ ናይ ምውሓሱ ተኽእሎ ግን ምርጫና እዩ። መድሕን ህይወት፣ ጾር ተጠወርቲ ዘፋኹስ ምርጫ። ሃገራዊ ኮርፖሬሽን መድሕን ኤርትራ። እሺ፣ ደሓን ጣን፣ ደሓን ዲኻ? ኣንታ ሻብካ ደኣ መጺኻ? ኣብዚ ኣፍ ደገ ኮይነ እንድየ ደዊለልካ። ደዊለልካ? ንስኻስ ንዓይ ደዊልካለይ? እንታ ኩሉ ሓደ፣ ዋይ። ከመይ ኣቢሉ እዩ ኩሉ ሓደ ዝኸውን? እቲ ሕሳብ ካብ ገንዘበይ እምበር ካብ ገንዘብካ ድዩ ተቖሪጹ? ዶስ ሞባይል ተቐያይርና ኢና? ሚስ ኮል ገብረልካ እምበር ብጉዳይካ ደይኮንካን ደሊኻኒ? ወላ ግደፈና። ዋይ፣ ኣየናይ መዓልቲ ኸ ብጉዳይካ ንስኻ ደዊልካ ትፈልጥ ጥሙይ? እንታ ትጻወት ዲኻ ዘለኻ? ጸወታ ኸኣ ተራእየኒ። ጸወታ? እዚ ቦቾፊላ ዋላ ቺቸሮ ኮይኑ ይረኣየካ ኣሎ። ኦፋይ፣ እስኻ ሓቅኻ ትካልካ እንዳሰርሐ ኢኻ ትላገጽ ዘለኻ። ኣነ ግን ትካለይ ዓጽየ መጽየ ዘለኹ። ኣብዚ ምሳኻ ዓጀውጀው ምባል ኣየዋጽኣንን። ኣየናይ ትካል ኢኻ ዓጺኻ? ዶስ እቲ ፒያሳ ሚኪኤለ መካበብያ ገይርኩምሉ ኢኹም? ሓንጣል፣ ኣነ ጻወት የለኹ። ሓቅኻ። ደላሎ ናይ ለዘበን እባ ተንቀሳቓሲ ኦፊስኩም፣ ሞባይል ኦፊሶም። ኣንታ ሰብ መሓረኒ፣ ኣነ ከማኻ ሃብታም ኣይኮንኩን። ድራረይ ካብ ኢደይ ናብ ኣፈይ። ካብ ኢድ ናብ ኣፍ ዶ ዋላ ካብ ኣፍ ናብ ኣፍ? ንስኻትኩም ደኣ ደይ ብመልሓስኩም ኢኹም ትሕምስዋ ዘለኹም። ኢለ፣ ንስኻ ደኣ ኣሲርካለይ እንዲኻ። ኣንታ፣ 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 ኣኻ ንስኻ ዳእላ ዘይትፈልጥ። ኮፍ በል፣ ባይ። ዳእላ? ዳእላ ወይ? ኣይ ዳእላ እንዲ። መልሓስካ ኣውጺኻ ከም ጭጉራፍ ክትጸፍዓኒ ጸኒሕካሲ ዳእላ? ሕራይ እንታይ ኢኻ ደሊኻኒ? ንገረኒ እንታይ ኢኻ? መስፍን፣ ወየ ኣነ ደኣ ውሽጢ ሕሩር ከም መሸላ እናሓረርኩ ስሑቕ ኮይነ እምበር፣ ሕማቕ ኣይትርከበኒ፣ ኣነ ሕማቕ እየ ረኺበ ዘለኹ። ሓንጣል፣ መቸም ንኽንዲ ጻጸ ትኸውን ሽግር ክንዲ ሓርማዝ፣ ንኽንዲ ፍረ ኣድሪ ትኸውን ክንዲ ዱባ እንዳገበርካ ኢኻ ተቕርቦ። እንተዝኾነለይ ምሓሸኒ፣ ኣበይ እሞ ክረኽቦ? ሕራይ እስኪ በል፣ እንታይ እዩ ንገረኒ። ኣንታ መስፍን ሓወይ፣ እቲ ሃላይ ወደይ ዓይኒ ሰብ ኣጥፊኡ። ኣንታ ሰብ በጃኻ ግደፈና፣ ዝዳና ጽንሓልካ። እንታይ ማለት እዩ ዓይኒ ሰብ ኣጥፊኡ? ነቶም ኣዕሩኽቱ ንሱ ድዩ ዓይኖም ዘቐምጠሎም ነይሩ? መስፍን፣ ኣነ ዘይኮንኩ ንስኻ ኢኻ ትላገጽ ዘለኻ። ወደይ ዓይኒ ሰብ ኣንቂሩ ተሸጊሩ እናረኣኻንስ ሕጫጨ ተረኣይካ? ዓይኒ ሰብ ብቐምጡለይ ደጸንሕ። ንዓንደሞ ንስኻ ንዓይንኻ ስኳርታ ክትኮነካ መታን ንደሓር ግሒጠ ኣውፅኤ ከቐምጠልካ። ናይ ብልብኻ ድያ? ኖ፣ ኖ፣ ናይ ሻሕለለይ እምበር። ንነብሰይሲ ሕማቕ ፋል ክገብረላ ደሊኻ? ኣንታ እሞ ክብለካ እየ ደኣ፣ ክንድዚ ሽግር ተሸከመ ዶ ክንድዚ ጭርቃን ይጨርቕ እዩ? ተፈጥሮ ኮይኑኒ ወደይ ተዓዲለየ እምበር ኣነ ዝሕዞን ዝጭብጦን እዩ ጠፊኡኒ ዘሎ መስፍን። ሕራይ እቲ ወድኻ ሕጂ ክልተ ድዩ ዋላ ሓንቲ ዓይኒ እዩ ጥፊኡ? ኣንታ ስቕ በል። ወይ ሓንቲ ተይለካ ክልተ እንኳዕ ኣይኮነ፣ ክልተ ተይለካ እንኳዕ ሞት ኮይኑ ይመጸ ዲኻ ክትብለን ደሊኻ? እዚ ናይ ሓበሻ መጸናንዒ ኣይቅበሎን እየ ኣነ። ሓንቲ እሞ ንዓይ ግና ኣኺሉ ተሪፍኒ ኣሎ እብለካ ኣለኹ። ሕራይ፣ እቲ ጠፋፍኣኺ ብወዝቢ ድዩ ዋላ ኮነ ኢልካ እዩ? ኣንታ ኣብቲ ባሪ ሓደን ክልተን ምስ ተባሃሃሉሲ፣ እቲ ሃላይ ወደይ ጥርሙዝ ኣልዒሉ ምስ ከሰሞ ሻዕ ፈሲሳ ተዓይኑ። ከቢድ እዩ። ሕጂ እቲ ወድኻ ኣበይ እዩ ዘሎ? ኣበይ እዩ ዘሎ? እወ። ኣብ ለይታዊ ትልሂት ይስዕስዕ ኣሎ። ኣንታ እታ ክሳድ ክሳድ ትጸንሓኒ። እንታይ ክሳድ ኣለካ? ክሳድ ተዝህልወካ ደኣ ከምዚ ኢልካ ኣዚርካ ዘይትሓስብ። ወደይ ዓይኒ ሰብ ኣንቂሩሲ ካብ ቤት ባሕሩስ ሓሊፉ ኣበይ ክህሉ ኢኻ ደሊኻ? ኣንታ ሰብ ክሃድም ኣይክእልን? ኣበይ እሞ ተዝሃድም ምሓሸ። እቲ ሃላይ ወደይ ርኢኻ ኣለኻ፣ ኣብኣ ከሎ ከምዚኣ ኢሉ ተገቲሩ እዩ ጸኒሑ። ምህዳም እኳ እንኳዕ ኣይሃደመ፣ ምህዳምስ እንኳዕ ኣይሃደመ። ኣብ ዕዳን ዕንድዳን ከተእትወኒ ደሊኻ? እሞ ካብ ዕዳ ምኽፋልሲ ዓይንኻ ምንቋር ሕሸካ? እቶም ስድራ ነቆርቲ ዓይኒ እኮ ኣንቋር ወዶም ተዘይረኺቦሞ ንዓኻ እዮም ከንቁርኻ። ኣበይ እሞ ክረኽቦ? ብፍላይ ነዚኣ ምሓሸኒ። ንሳቶም ከ ዓያሹ ድዮም? ነታ ጥዒት ዓይንኻ እዮም ብሕኩር ኣቢሎም ዘውፅዋ። ሓባ መሻይፍ ክገብሩኒ። ወይ ሓባ መሻይፍ፣ ኑስ መሻይፍ፣ ፍርቂ ዓይኑ። ዋ። ይገብሩ እዮም፣ ይገብሩ። ዋይ፣ ኣብቲ ገዛውቲ ብኸመይ እዮም ዝፍለጡ? ብኸመዓልካ ነገር እኮ እዮም ዝፍለጡ። ወይ። እንታይ ከም ዝገብር እኮ እዩ ጨኒቑኒ ዘሎ። ደኸመዓልካ ነገር ድዮም? ከምኡ እንድዩ። ጠባይና ከም ሕብሪ መልክዕና ዝተፈላለየ እዩ። ከመይ ማለትኪ ኢኺ ለለ? ጸለምቲ ከም በዓል ዑስማን ርጉማት። ከደራይ ከምዚ ከማይ ከኣ ደሓን። ከም ኣዛሚት ቀያሕቲ ከኣ መሳኪን ምሽ? ኣልሙሂም ኩሉ ስራሕካ ንስኻ ግምጡል እዩ ምሽ? ዓክስ። ሓቂ እዩ ተተ። ንሕና ደኣ መሳኪን እዋ። ኣምሽ ያኸ፣ ምስ መሳኪን ሰካኪን እምበር። ዋ፣ ዑስማን፣ ከመይ ማለትካ እዩ? ጠብዓን፣ ቀያሕቲ ብቐዳማይ ዓለም፣ ከደሮት ከኣ ብኻልኣይ፣ ብሳልሳይ ዓለም ከኣኒ ጸለምቲ፣ ያዕኒ ኣፍሪቃውያን ንሕና መሳኪን ኢና ማለት እዩ። ኣይ ንስኻትኩም፣ መልክዕን ባህርን ዋላ ሓንቲ ዘራኽብ የብሉን። ርጉማትን ብሩኻትን ኣብ ሰለስቲኡ ሕብርታት እዮም ዘለዉ። እዚኣ ሓቂ እያ። ኣብ ኩሉ ኩሉ ኣሎ። እንታይ ደኣ? እዚ ርጉም እዩ፣ ልቡ ኸኣ ጸላም እዩ። እዚኣ ኸኣ ከም መልክዓ ጻዕዳ እዩ ልባ ዝበሃል። ኣየ ተተ፣ እዚ ብሂል እምበር ሓቂ ኣይኮነን። እዚኣስ ሓቂ ክለለ። ኣብ ገዛውትና ሓደ ወዲ ብሓደጋ ማኪና ዝሞተ ነይሩ። እቶም ስድራ እንዳ ቀታሊ ናብቶም እንዳ መዋቲ እንታይ ትገብሩና ክንክሕስ ኢሎም ምስ መጹ፣ 250,000 ክፈሉ ድዮም ኢሎሞ? ክገርመኩም ከ፣ እቶም ስድራ እንዳ መዋቲ ክልተ ዘኽታማት ኣሕዋት እዮም ነይሮም። ሱብሓነላህ። እሞ ነቲ ሓደ ኣንቂሮሞ ማለት እዩ? እወ። እንታይ ድዩ ኢልዎም? ሓደጋ ወዝቢ ስለ ዝኾነ እዩ እምበር፣ ወድኹም ንሓወይ ክቐትል ኢሉ ይወጸን። ኣምላኽ ከኣ ኮነ ኢሉ ይኸውን፣ ሓደ ሓወይ ወሲዱ ሰለስተ ኣሕዋት ደለዋ ስድራ ሂብኒ። ስለዚ ኣነ ምሳኻትኩም ሕውነት እምበር ካሕሳ ኣየድልየንን እዩ ኢልዎም። ክሳብ ሕጂ ኸኣ ብፍቕርን ስኒትን ይነብሩ ኣለዉ። ርኢኹም? እዚ ኤርትራዊ ባህሊ ዝበሃል። ናይ ሰብ ነገር እኳ ይገርም እዩ። ገለ ድማ ንመዋቲ ትንፋስ ከም ዝሰኹዕሉ ንቐታሊ ብምቕታል ሕነ ይፈድዩ። ርኢኹም? እቲ ዓቢ ሰብ ዓቢ ሓሳብ እዩ ዘመንጩ ክበሃል እኮ ሓቂ እዩ። እቶም ድኹም ኣተሓሳስባ ዘለዎም ከኣ ናብ ሕነ ምፍዳይን ናብ ካሕሳን ጎዩ። ኣይ ሕጂ እንዲኻ ደኣ ስምዕትካ፣ ሕጂ እንዲ ተኣዊልካ። ሕጂ በል መይትካ፣ ሕጂ ተኣዊልካ፣ ሕጂ እወይ ሓወይ። ኣንታ እንታይ ኢኻ እስኻ? እወይ። ፍታሕ ኣናድየለይ ተበልኩኻስ ሽግር ትጽብጽበለይ። ኣንታ ንስኻ ነዞም ገዛ ኣይትፈልጦምን ኢኻ፣ ብወረ ሰብ ኢኻ ትፈልጦም። ኣነ ግን ውሽጦም ውሻጦም እየ ዝፈልጦም። ንሰይጣን ብሸውዓተ እመት፣ ብሸውዓተ እመት ዓብዩ። ኣንታ መስፍን እንታይ ኢኻ እስኻ? እሞ ኣነ ሽግር ዶ ጽብጽበለይ ይብለካ ኣለኹ፣ ፍታሕ ኣምጻለይ እኮ እየ ዝብለካ ዘለኹ። እዚ ደኣ እንታይ ነጋሪ ድልየሉ፣ ኣይ ባዕሉ ክመጸኒ እንድዩ። በል፣ በል፣ በል። ሕጂ ጉደሉለይ እንዳበልካ እንድሕር ጨቕጪቕካዮም፣ ሕራይ ክብሉኻ ይኽእሉ እዮም። ንዓኻ ግን በፍጹም ኣየዋጽኣካን እዩ። ዝበሉኻ ምኽፋል ጥራይ። ስለምንታይ? ክንጎድለልካ ተኢሎምኒ ደኣ ኢድ ነሲአ እምበር እቕበሎም። ሓንጣል፣ ክልተ ዓይንኻ ባሕጒሮም ከኣኒ ነተን ዝሃብካዮም ቁንጣሮ ገንዘብ ዕጽፊ ገይሮም መልሱልካ። ሕሸካ? ከምኡ ከ ኣሎ ድዩ? ወይለ፣ ክሳድ ምቕንጣብ ከማን ኣሎ። እዋ፣ ንዓይኒ ብዓይኒ ዘይኮነ እንታይ ኣምጽኦ ናብ ክሳደይ? እዚ ናይ ዘበነ ኦሪት፣ ናይ ዘበነ ኦሪት እዩ። ኣብ ዘመናዊ ግዜ ግን ንዓይኒ ብኽሳድ እዩ፣ ብኽሳድ እዩ። ኣንታ እንታይ ኢኻ ንስኻ? ኩሉ ስራሕኻሲ ናይ ጸጋም ጥራይ። እቲ ናይ ኦሪት ሕጊ ንዓይኒ ብዓይኒ ዝብል ሕጊ ደኣ በቲ ብጸጋማይካ ዝጸፍዓካ የማናይካ ሃቦ ዝብል ናይ ሓድሽ ኪዳን ሕጊ ደይኮነን ተቐይሩ? በል፣ በል ጸጋማዮም ጽፍዓዮም እሞኒ የማን ዝቦኻ መሲሎም ጎረሮኻ ብጁዳ ዓጽዮም ሰማይ ኣጠሚቶም መሬት ከስጉዱኻ እዮም። ነቲ ቅዱስ ቃልስ ክጥሕስዎ? ኣታ ጎረሮ ምብታኽ ከማን ኣሎ። እሱ ትብሎ ዘለኻ ኣብ ቤተ ክርስቲያን ጥራይ ትሰርሕ። ኣብ ፒያሳ ሚካኤለ ኸ? እስኻ ውሕጅ እኮ እናስሓቐ እዩ ዝወስደካ። ንስኻ እናስሓቐካ መቓብር ሓዝሓዝ ክትሰፍር ኢኻ። ኣንታ እሞ እቲ ፍታሕ ትብሎ እንዶ ንገረና። ስማዕ እንዲ፣ ኣነ ነዞም ስድራ እፈልጦም እየ። ምስቲ ዋና ጉዳይ ባዕለይ ክረዳዳእ እየ። ሕራይ እንተ ኢልኒ ነገር ተወዲኣ። ግን እቶም ገዛ ኣዝዮም ሃንጎሊማታት ስለ ዝኾኑ ብዝሕ ዝበለ ገንዘብ ክንሕኮም ኢና። ካበይ? እዛ ግዜ ትሪኣ ኣለኻ ምሽ? እንተኾነ ይምሕሩና። እንተዘይኮነ ኸኣ? ክምሕሩኻ? እንካ ዘይፈልጥሲ ሃባ መን ኣልመዶ ድዩ ዝበሃል? ንስኻ ኸ? ትምሕር ዲኻ ኾንካ? መስፍን፣ ግደፍ፣ ግደፍ፣ ቁስሊ ይትሕኸኽ። እንታ ታይ ቁስልኻ ዘተንክፍ ኣለኒ? ከም ዝርእየካ ዘለኹ ባዕልኻ ክትበሓናጅሮ እንዲኻ። ሕጂ ኣነ ስርሐይ ክኸይድ፣ ሓዲኡ ንገረኒ። እዋ፣ ኣነ ስቕ ኢልካ ኣብ ዘየዋጽእ ጉዳይ ስቕ ኢለ ኮለል ምባል ኣየዋጽኣንን እዩ። ዝወሃብ ተለካ ክለኣኸካ። ደሓን ሕራይ። እሞ ግዜ ርኢኻ ሕለበኒ ከም ዝበለት ላም ከምኡ በለለይ። ኣነ ደኣ እብለልካ፣ ንሱ ግን ጸባ ድዩ ደም ባዕሉ ክሓልበካ እዩ። በጃኻ፣ እቲ ዝኽፈል ካሕሳ እንተጉዲልካዮ፣ እቲ ናትካ ሞሳ ድማ ክብ ከም ዝብል ኣብ ግምት ኣእትዎ። እንታይ ማለትካ እዩ? ማለተይ ደኣ፣ እተን ዝርካበን ንዕኦም እንተሂበዮ፣ ንዓኻ እሞ ካበይ ኣምጺኤ ክበካ እየ? በል ሕራይ፣ ከምኡ ግበር እሞኒ፣ እቲ ደምነት ከኣ ኣባይ ናባኻ ንቕይር። ኣታ ከምኡ ኣይኮነን። ጥቓ ጠቒጥካ ንስኻ እንተጉዲልካዮ፣ እቲ ናትካ ድማ ክብ ከም ዘብሎ ፍለጥ እየ ዝብለካ ዘለኹ። እንታይ ኢልካኒ? ጥቓ ጠቒጥካ ንስኻ እንተጉዲልካዮሲ፣ እቲ ናትካ ህያብ ክብ ከም ዘብሎ ፍለጥ እየ ዝብለካ ዘለኹ። ተቐባሊ ካሕሳ ብፐርሰንተጅ ከም ዝሓስበለይ እሞ ፈሊጥካ። እንታ እንታይ ደኣ ኣጽቂጥካ? ኖ፣ ኖ፣ እቲ ሜላ ናይ ኣለማምናስ ከመይ ክጥቀም ኣለኒ ኢለ እንዲኻ ዝሓስብ ዘለኹ። የቐንየለይ መስፍን ሓወይ፣ የቐንየለይ። ኣብ ካሕሳኻ ኣውዕለኒ። እዛ ኣብ ካሕሳኻ ኣውዕለኒ ቀጻሊ እየ ከደጋግማ። ብዙሕ ግዜ እንዲኻ ሓጊዝካኒ። ዋ ሓንጣል፣ ኣነ እኮ ካብ ብዛዕባይ ብዛዕባኻ ዝሓስቦ በዝሕ። እወ፣ ናቱ ክሕሰካ ኢለ እንድየ እሞ ኣብ ካሕሳኻ ኣውዕለኒ ዝብለካ ዘለኹ። ካሕሳሲ ምቕባል እምበሪ ምሃብሲ ትፈትዋን ኢኻ? መስፍን፣ ሎምስ ኣብ ተስካር ኢኻ ክትውዕል። ብሽግር እኮ እየ ተኸቢበ ዘለኹ፣ እንታ መስፍን። ደሓን፣ ደሓን። ሕጂ ቅሰን፣ ከይደ ባዕለይ ክጀማምረ እየ። ጀምራ። እወ፣ ጀምረ። እወ፣ ከምዚ ክብለካ ጸናሕኩ እዩ። ወዲ ሓንጣል ኣዝዩ፣ ኣዝዩ፣ ኣዝዩ ጸጋባይ እዩ። ሕጂ በዛ ገይርዋ ዘሎ ክቕጻዕ እንተዘይክኢሉ ይብል ነይሩ በለኒ፣ ህይወት ሰብ ከጥፍእ እዩ። ብዛዕባኡሲ እቲ ካሕሳ ኣቦኡ ስለ ዝኸፍሎ ክመሃር ይኽእል ዶ ትብሎ? ሓንጣል ክንድዚ ዝኣክል ገንዘብ ከፊሉስ ከቑስሎ? ኣትዩ ወጺኡ፣ ኣንታ ለካምየይ፣ ኣንታ ቆሮሕ፣ ኣንታ መጥፍኤይ እንዳበለ ቅሳነት ክኾኖ እዩ። ወይ ሳጽዩ ክመውት እዩ፣ ወይ ሃጽ ኢሉ ክጠፍእ እዩ። ግን ናይ ብሓቂ ኣዕሩኽ ዲኹም? እንታይ ማለትካ ኢኻ? ማለተይሲ ዕርክነትኩም ነዊሕ ዝኸደ ድዩ? ላ፣ ነዊሕ፣ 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 ነዊሕ። ከመይ ትኽ ትንፋስ ኣዕርኹ መስለካ? ትኽ ትንፋስ። ሕጂ ክንደይ ክኸፍለኒ ኢኻ ትደሊ ዘለኻ? ሕጂ 300,000 ክፈለኒ ትብሎ። ክንድኡ ክኸፍል ይኽእል እዩ? እምባየ፣ እምባየ። ገንዘብ ተተክኣ እዩ። ዓይንኻ ግን ክትካእ ይኽእል ዶ? ሃ? ደሓር ኣይፈለጥካዮምን። እዞም ስድራ እኮ ሃገርገር ዝብል ገዛውቲ እዩ ዘለዎም። እንተሓመቐ፣ እንተሓመቐ ካብቲ ብፅሒቱ ይኸፍለካ። ደሓር ክንደይ ኣሕዋት ድዮም ዘለዉ ወፃኢ? እሞ 300,000 ናቕፋ? እወ፣ ማለትሲ፣ እቲ 50,000 እኮ ንዓይ ናይ ድኻመይ ሞሳይ ስለ ትህበኒ ሓገዝ ክኾነካ ኢለ እየ እምበሪ፣ ደሓር ዋላ 250,000 እንዶ ግበረሉ። 250,000 ግበረሉ። ሕጂ ካብኡ ናትካ ክንደይ ዝኾን ዘሎ? ናተይ ማለትሲ፣ ከምቲ ንስኻ ሕልና ጌርካ ክትሕግዞ ደሊኻ ዘለኻ፣ ኣነ እውን ዒብ ጌረ ክሕግዘካ ኣለኒ። ስለዚ 10 ሚእታዊት ክሓስበልካ እየ። 10 ሚእታዊት? እው፣ እንታይ ደኣ እሞ ክንገብር ኣንታ እምባየ? እዛ ግዜ ተሓጋጊዝካ እያ ትሕለፍ። ሕጂ ናይ 250,000 ብ10 ሚእታዊት 25,000 ይኸውን ኣሎ ማለት እዩ። 10 ሚእታዊት እኳ ኣብዚሕካዮ እንዲኻ ዘለኻ፣ ግን ደሓን ክሓስበሉ እየ። ዓምና እንታይ ኢኻ ኾንካ? ኩነታትካ ባህ ኣይበለንን ዘሎ። ኣንቲ ሕማቕ ኣይትርከቡን፣ ሕማቕ ረኺበ። ኣበይ ጸኒሕካ ደኣ ረኺብካ? ኣብ መገዲ ወዲቑ ጸኒሑኒ፣ እንታ ዕንፈ። ያ ዓሞ፣ ነዚ ማህቡል መዓስ ኢኻ ክትለምዶ? ናቱ ይጽናሓልና እሞ፣ እንታይ ኣጋጢምካ? ካብቲ ዘጋጠመኒሲ፣ እዚ ዓሻ ምሳይ ገጢምዎ ዘሎ እዩ ከፊእኒ ዘሎ። በዓል እዚ ከለዉስ ክንደይ ለባማት ዶ ደኣ ዕዝር ምበሉ? ደሓን፣ ደሓን። እንታይ ጸገም ዓምና? ኣንቲ እቲ ዓሻ ወደይ ዓይኒ ሰብ ኣንቂሩ። እሞ ሕጂ ዓይኒ ድዮም ከንቁርዎ ደልዮም? ከምቲ ልብኻ ዘንቆሩኻ ዶ? ልበይ ደኣ ኣበይ ክረኽብዋ? እዚኣስ ሓቅኻ ንዓኻ ደኣ ዘይተፈጥረትካ። ሕጂ ዓምና እንታይ እዮም ኢሎምኻ? ኣንቲ እንታይ እሞ ክብሉኒ እዮም? ካሕሳ ክፈል ክብሉኒ እዮም እምበር። 250,000 ክትከፍል ኢኻ ማለት እዩ። ኣፍካ ከልቢ ሽነሉ። መን ከምኡ ኢልካ? እንድዒ፣ ኣነስ ከምቲ ንስኻ። ዓምና፣ ሕጂ ክንደይ ክፈል እዮም ክብሉኻ? እንድዒ፣ እንታይ እሞ ፈሊጠ ኢልክኒ ኢኺ? ንዓሻን ንቆልዓን የዛርቦም እንድዩ ዝበሃል፣ ከምዚ እዚ ዓንጃል እዚ ዝበሎ ከይብሉኒ ፈሪሀ። ኣብሽር ዓምና፣ ረቢ ኣሎ። እንሻላ ይሳምሑኻ ኾኑ። ክማስሕዎ ድዮም ክምስሕዎ? ያኸ ኣነ እንሻላ ይምሕሩኻ ይኾኑ እብል ኣለኹ። ኦሆ። ዑስማን ወደይ፣ ንስኻ ወዲ እዝግሄር እንዲኻ፣ ከም ኣፍካ ኩነለይ። እሞ እንተ ዓምና፣ ክፈል እንድሕር ኢሎምኻ ደኣ እንታይ እዩ ዝግበሮ? ዋእ፣ ኩላትና ኸኣ ነናይ ወርሒ ደሞዝና ኣውጺእና ኸኣ ንህቦ። ኣየ ተተ፣ 250,000 እንዳበልካስ ደሞዝና ደኣ እንታይ ክኾኖ? ድሕሪኡ ኸኣ ኣነ ቃጭል ሒዘ ናብ ቤተክርስትያን ምስ ከድኩ፣ ኣብኣ ክልኒው፣ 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 ስለ ጋር ነፍሴ፣ ስለ ኣደይ ማርያም ሓጉዝና ማርያም ተሓጉዝኩም፣ ስለ ኣደይ ማርያም ሓጉዝና ማርያም ተሓጉዝኩም፣ ክልኒው፣ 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 ክልኒው እናበልኩ ኣኪበ ኣኪበ ገንዘብ ኣምጻእኩ። ድሕሪኡ ኸ እቲ ጋር ነብሲ ምስ ተወደአ ብኡ ጌርካ እቲ ምልማን ክትቅጽሎ? እቕጽሎ እወ። ዓምና ካብ ንስኻ ትበና ደሞዝ እኮ ንሱ በዝሕ እኮ። ዋይ ዕንጅልና፣ ብኸፈር ሂብዎ እንታ። ሓንጣል፣ ንዓ እስከ ሓንሳብ፣ ንዓ ሓንሳብ ኣራኽበካ። እወ እምባየ ሓወይ፣ ኣብ ሆስፒታል ከለኻ እኳ ተመላሊስናካ እንዲና። ግናሲ ሕማቕ ወሊደ። ሕጂ ድማ ርኢኻ ኣለኻ፣ ኣነ እየ ንገዛ መጺአ ኢድ ክነስእን ተንበርኪኸ ይቕሬታ ክሓትትን ክልምንን ዝግብኣኒ ነይሩ። እወ፣ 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 ከምኡ እንድዩ ነይሩ እቲ ኣገባብ፣ እቲ ወግዑ ንሱ እዩ ነይሩ። ግን ንዓይ ስለ ዝለኣኽካኒ፣ ኣክንደኻ ኮይነ ኸኣ ኩሉ እቲ ንስኻ ክትገብሮ ዝግባእ ኣማሊኤልካ እየ። እወ፣ እወ መስፍን ሓወይ፣ ትኣምኖ ልኢኽካ እንታይ ተረፈኒ ትበል እኮ እዩ። ደሓን፣ ደሓን፣ ኩሉ ሓደ እዩ። ግና እቲ ቀንዲ። እወ፣ እቲ ቀንዲ፣ እቲ ቀንዲ እቲ ተሰማማዕናሉ ካሕሳ ምኽፋል እዩ። መስፍን! ኣቤት። ሕጅስ እባ ንዓይ ኣዛርበኒ። እወ፣ ኖ፣ ኖ፣ ከይተሓራረቑ ኢለ እምበር፣ ሕራይ፣ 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 ደሓን ተዛረብ፣ ተዛረብ፣ ደሓን ተዛረብ። እወ፣ ገለ ገለ እኳ ዝገበሩ ገይሮም ዝሕብኡ፣ ብትዕቢት ተሰንጢቖም ዘጥቅጹስ ኣለዉ እንድዮም። ንስኻ ግን ሓንጣል ሽማግለ ምስዳድካ የመስግነካ እየ። ኣነ እምበር የቐንየለይ። ዋይ፣ ስማዕ እስኪ፣ መናግርተይ ለባም ግበረለይ ዝበሃል እኮ ሓቂ ብሓቂ እዩ። ሓንሳብ ኣይተሃወኽ እንዳ ሓንጣል። ኣታ ስቕ እንተበል፣ ንስኻ ኢኻ ትህወኽ ዘለኻ፣ ስቕ በል። ዋይ፣ እምባየ ሓወይ፣ ኣባኹም ዘውደቐኒ ኣምላኽ እመስግኖ እየ ኣነ። ሓንጣል፣ ኣይተሃወኽ ዝብለካ ዘለኹ እኮ እዚ እዩ። ቅድም ቅድም ዕዳኻ ምፍላጥ፣ ዕዳኻ ፍለጥ። ኣታ ስቕ እንተበል፣ ዕዳ ደኣ ተኸፋላይ እንድዩ። ዋይ፣ ኣነ እኮ ዝብል ዘለኹ እንቋዕ ናብ ደምነት ኣይኣተና እየ ዝብል ዘለኹ። ዋይ፣ ክንደይ ድዮም ሕነ ክፈድዩ ኢሎም ኣይንዕረቕን ዝብሉ? እወ፣ መስተ ንእምሮኻ ተቋጻጺሩ ኣብ ዘይተደልየ ነገር እንድዩ ዘውድቐካ። በዚ ዘጋጠመ ጉዳይ ከኣኒ ንደም ብደም ዘይኮነ ብካሕሳ ኢኻ ከተደቓቕሶ ዝግባእካ። ምሕረት ከኣ ኣሎ። ግናሲ፣ ግዜ ርኢኻ ሕለበኒ ከም ዝበለት ላም። ወሪድዋ ላም። ላም ደኣ መን ከም ሕቶም ሰብ ጸሓይ። ደም ክሳብ ትወጽእ እባ ሓልብዋ። ደም ክሳብ ትወጽእ። እወ፣ ደሓን ንሱ እሞ ጽንሓልካ መስፍን። እምባየ ሓወይ፣ መስፍን ናቱ ገይሩ እዩ። ንስኻ ድማ ርኢኻ ኣለኻ፣ ኣምላኽ እስማዕኻ ናትካ ግበር። እንታይ እቲ ዕዳይ? እወ፣ እቲ ዕዳ እኮ። እወ፣ እወ፣ እቲ ዕዳ ላዕሊ እንድዩ ነይሩ፣ ላዕሊ እዩ ነይሩ። ግን ኣብዛ ብርኩ እብለካ ኣለኹ፣ ኣብዛ ብርኩ፣ ኣብዛ ብርኩ ድፍእ ኢለ ከምዚኣ ኢለ ምስ ለመንክዎ፣ እዝጊ ስምዓዮ፣ ሰሚዕኒ። ካበይ ካበይ ናብ 250 ሽሕ ጥራይ ወሪዱ። 250 ሽሕ? ዋይ! ኣታ ካበይ ኣምፂኤ ደኣ ዝኸፍሎ? ዋይ፣ ንመን ሓግዙኒ ክብል እየ ወደይ? 250 ሽሕ? ዋይ፣ ሓጢኣት! ዋይ፣ ሓጢኣት! እንታይ ደኣ ኾንካ? ካብ ዝኸፍእ ከይመጸካ እባ ተመስገን በል። እዚ ኸማን ናይ ዓይኑ ጥራይ ኢና ኣብ ግምት እቲናዮ ዘለና እምበር፣ ናይ ኣስናኑ እንተዝውስኾ ኸ ደኣ ክንደይ ክትብል ኢኻ? እዋይ፣ እዋይ፣ ኣታ እሱ እንዲሞ ዘሕስበኒ ዘሎ፣ እዋይ፣ ኣንታ ኣምላኽ፣ ይቕረ ዘይበልካለይ ዲኻ? ዋይ፣ ኣነ ስነይ ቆራዕ እንታይ ይፍሰሳ። ኣየናይ ዓይንኻ ነቁር? ብዝኾነ ኣቶ ሓንጣል፣ ኣብ መስተ ሰባት ክበኣሱ ንቡር ተርእዮ እዩ። ዋላ እኳ ኣብቲ ባእሲ ኣነ እንተተሃሰኹ፣ መስተ ስለ ዝነበረኒ ኣነ እየ በደለኛ። ሕጂ ድማ ንኽትፈልጥ፣ ኣነ ውሉድ ወሎደይ ካብ ካሕሳ በሊዖም ዘይፈልጡ ዘይኮነ፣ ንኻሕሳ ዝፍንፍኑን ዝጽይኑ ስድራ ቤት እየ ተወሊደ። ጽቡቕ፣ ኩልና። ሎሚ ሓደ ዓይነይ ነቒሩ ኣሎ፣ ሓደጋ ወዝቢ ስለ ዝኾነ። ኣይግበሮ፣ ጽባሕ ንግሆ ኣነ ወይ ስድራ ቤተይ ህይወት ሰብ ክነሕልፍ ንኽእል እኮ ኢና። ስለዚ ጽባሕ ካብዚ ብዝተዓጻጸፍ ጋር ነብሲ እንተመጸንስ እንታይ ኢና ክንገብር? እንድዒ! ከምዛ ንዓይ ወሪዳትኒ ዘላ ኣታ እምበይ ሓወይ ጽቡቕ ዶ ረኺበ ኣነ? ሓንሳእ እንዶ፣ ሓንሳእ። ሕጂ እንታይ ኢኻ ትብል ደሊኻ እምባየ? ኣነ ሓንቲ ናቕፋ እኳ ትኹን ካባኻ ኣይቅበልን እየ። ካሕሳ ምቕባል ኤርትራዊ ባህሊ ኣይኮነን። ኣብ ምሕረት ዘሎ ሓጎስን ደስታን ኣጥዕየ ስለ ዝፈልጥ ምሒረካ ኣለኹ። ይቕረ ኢልካለይ? ምሒርካኒ እምበይ ሓወይ? እዋይ! ኣንታ ሰብ ድዩ መልኣኽ ይዛረብ ዘሎ? እንድዒ! ሓደ ዓይኑ መልኣኽ ተርእየ ኣይፈልጥን እየ። እዋይ! ኣብዚ ዓለም እዚኣስ ኣንታ እምባየ ከምዚ ዝሓስብ ሰብ ኣሎ? ይቕረ ኢልካለይ ብሓቂ? ስምዑ፣ ከምቲ ንዝበደሉና ይቕረ ዝበልናሎም፣ ንበደልና ይቕረ በለልና እናበልኩ ዝጽልዮ ናይ ወትሩ ጸሎተይ ደኣ መዓስ እየ ክትግብሮ? ኣነ ነዛ ንእሽተይ ናይ ወዲ ሰብ በደል ይቕረ ክብል ፍቓደኛ እንተ ዘይኮይነሲ፣ ነቲ ሙሉእ ዕድመይ ዝበደልክዎ ናይ ምሕረት ኣምላኽ ደኣ ከመይ ኢሉ እዩ ንዓይ ክምሕረኒ? ሓቅኻ። እምባየ፣ እምባየ፣ እዛ ጉዳይ ጽቡቕ ጌርካ ሓሲብካላ ዲኻ? ሕማቕ ከጋጥመካ ከሎ ንጽቡቐይ ይበል ዝብል ኣበሃህላ ኣሎ። ኣየናይ ጽቡቕ? እቲ ዓይንኻ ምንቋር? ስናንካ ምጉህማም? መስተ ብዘምጽኦ ሳዕቤን ሓደ ዓይነይ ምስ ነቖረ ምስ ነብሰይ ዘትየ። ቅድሚ ሳዕቤን ጠንቂ ክፈትሕ ስለ ዘለኒ ድማ ምስ ነብሰይ ተዓሪቐ እየ። ሎሚ ሓደ ዓይነይ ነቒረ እንተዘይከውን ጽባሕ ንግሆ ህይወተይ ምሓለፈ። ስለዚ ብህያብ ሓንቲ ዓይነይ ሎሚ ንመስተ ምሒለ ገዲፈ ህይወተይ ኣድሒነ እየ። ይሓልም ድየ ዘለኹ? በጃኻ ኣምላኸይ፣ ሕልሚ ተኾይኑ ኣይተበራብረኒ። እውይ፣ ዓምናስ ምሒርዎ እዩ መስለኒ። ንኣምላኹ የመስግን ኣሎ። እሞ እዚ ኣምላኽ ፈዳይ ሕነ እዩ ዝበሃል ስቕ ኢልካ እዩ ማለት እዩ። ኤእ፣ ናይ ኣምላኽ ትእዛዝ ደኣ እሞ ነቲ እከይ ብሰናይ እንድዩ። ኣዙ፣ ከምኡ ክኸውን ኣይነበሮን ምሽ? እንተበዲሉ በርቂ ካብ ሰማይ ፈንዩ ኣብ ክልተ ፈጋዕ ከብሎ ዶ ነይሩ? ያኸ እንተ መጅኑን ወላ ሽኑ? ንኹላ ሰብ ከተወድኣ ደሊኻ? ኤእ፣ ሓቁ እዩ ዑስማን። መን ኣሎ እሞ ዘይጋገ? ጌጋ እኮ መፋጥርትና እዩ። ከምዚ ትብሎ ዘለኻ እንተኾይኑ እሞ፣ ከምዚ ትጋገዮ፣ ንመዓልቲ 20 ግዜ ርእስኻ ብበርቂ ምተጨደ። እሞ እዛ ኢድ ሸናሒት ጸናሒት ትብል ምስላ ስቕ ኢልካ እዩ ማለት እዩ። በቲ ለለ ዘዕለልክና 250,000 ወሲዱስ፣ ሕጂ ድማ ክምሕርዎ? ብዝኾነ ሓንጣል፣ ጽባሕ ንግሆ ክመጻካ እየ። እሂ ናይ ደሓን። ናይ ዕርቂ ጽሑፍ ናብ እንዳ ፖሊስ ኣእቲና ጽባሕ ንወድኻ ብዋሕስ ክነውጽኦ ኢና። ሕራይ እምባይ ሓወይ፣ የቐንየለይ። ካሕሳ ኣይትፈቱን ኢኻ እምበር ኣብ ካሕሳኻ ውዕለኒ። ከይደ ኣለኹ። ካብ ፈታውየይ ሓልወኒ እምበር ካብ ጸላእየይስ ባዕለይ ይሕሎ ዝበሃልሲ ሓቂ እንካ እዩ። ስማዕ እስከ ኣንታ ሃንጎሪማ፣ ንስኻ ንዓይ ክትሕግዘኒ ኢለ መሪጸካስ ነዘን ቁሩብ ቁራቦ ናይ ድለላ ክትረክብ ክትብል ኣብ ከቢድ ዕዳ ክትሸመኒ? ሓንጣል ዓሻ፣ ነቲ ዘረብኡ ዲኻ ኣሚንካዮ? በል ሓደጋ እዩ ድንጸላልወካ ዘሎ። ናይ ምንታይ ሓደጋ? ስማዕ ክትፈልጥ፣ ኣነ ሕነ እየ ዝፈዲ እናበለ እኮ እየ ካበይ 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 ናብ 250,000 ኣውሪደዮ ነይረ። ንስኻ ግን ቆርማድ ምዃንካ ስለ ዝፈለጠ ሓሳቡ ቀይሩ። ሓሳዊ ኾንካ። ኣነ ግርህናኡን ቁንዕንኡን ካብ ዓይኑ ኣንቢበየ። ካበየነይቲ ዓይኑ? ካብታ ዝነቆረት? ካብታ ጥዕይቲ። እታ ጥዕይቲ ደኣ ኣበየናይ ዓይንኻ ርኢኻያ? ብጥቓይ እንድያ ነይራ። ኣነ እንታይ ከም ትብል ዝነበረት ኣንቢበያ። ክላ ስቕ በለና፣ ንስኻ ሓሳዊ ሎኽመኛ እብለካ ኣለኹ። ውጻለይ ሕጂ፣ ውጻለይ። ውጻእ! ዋ። ውጻለይ። ናይ ናይ መዓልቲ ኸስኻ ክሒዝካኒ ትፈልጥ። በል እዛ ውጻእ ትብል ዘላ መልሓስካ፣ ጽባሕ ካልእ ተደየዛሪበያ መስፍን ኣይኮንኩን። ናብ ገዛ ገጽካ ፈኸራ። እዞም ደቀይ፣ ኣነ ሎማዓንቲ ካልኣይ ግዜ ከም ዝተወለድኩ እየ ዝሓስባ። ሳላኹም፣ ሳላ ጸሎትኩም እዩ እዞም ደቀይ። ኦይ፣ ጸሎትናስ ካልእ እዩ ነይሩ። ሕጂ እንታይ ትገብሩ መሲልኩም? እዞም ኣጋይሽ ምስ ከዱልኩም፣ መንበራት ሰቒልኩም ኩስትርትርትር ኣብልዎ እሞ፣ ክዳውንትኹም ቀያይሩ፣ ብድሕሪኡ ቤት መግቢ ወሲደ ከድርረኩም እየ። ዓሽ! ኣምና ሎማዓንቲ ጽቡቕ ተዛሪብካ። ዓሽ! እሞ ክዳውንትኹም ቀያይሩ፣ ቀልጥፉ፣ ስጋ እኮ ኢና ክንበልዕ። ዓልቀ ብላዕ። ምሳኻ እኮ ብሓደ ይሕደርን እዩ። ደቂስና ከለና እኳ ጨው ነስኒስካ ትበልዓና። ወይ፣ ኣቲ ብዕላይ እንዶ ንቐልጥፍ፣ ዓምና ከይተጣዕሰ ከሎ። ናይ ምንታይ ጣዕሳ? ኣልቃል መቕቱል እኮ እዩ። እምበይ ሓወይ፣ እንታይ ደኣ ተመሊስካ? ደሓን ዲኻ? ተመሳጊና ዶ ኣይወዳእናን? ስማዕ እስከ ንስኻ። ንስኻስ ቅድሚ ሕጂ ኣብ ዓድኻ? ኣብ ዓዲ? እሞ ኣብ ዓዲ እንታይ ኢለ ሰሚዕካ ኢኻ? ኣብ ዓድኻ ካሕሳ በሊዕካ ነርካ? እ? እንታይ ኢልካ? ሰሚዕካኒ ኢኻ። ሳላ መስፍን ኩሉ በጺሐ እየ። ኣታ በላዒ ካሕሳ መደናገሪ። ኣንታ እምበይ፣ ስሕታን መዓልቲ ውዒለ እንታይ እሞ ክገብር እየ? ኣስሒትኒ፣ ስሕታን መዓልቲ ውዒለ። መሳኪን ስድራ ቤት ዘለዎም ጥሪት ሸይጦም ንዓኻ ከፊሎምኻ፣ ንሶም ግን ኣብ ድኽነት ተሸሞም ኣለዉ። ተጋግየ፣ እሞ ተጋግየ ኢለ እንድየ። በል ክትፈልጥ፣ ኣነ እውን ሓሳበይ ቀይረ ኣለኹ። ብ250,000 ደይኮነ፣ ኮላይ ናይ ስነይ ወሲኸ ብ500,000 ክሲ ክምስርተልካ እየ። ኣንታ እምበይ፣ እንታይ ደኣ ኾንካ? ጽቡቕ ዶ ኣይተዛረብካን ኢኻ? እዚ ኩሉ ጽቡቕ ተዛሪብካስ እንድሕር ክትመልስ፣ ንስኻ ኸኣ ከማይ ኮይንካ ካሕሳ ክትበልዕ? ኣይምሰልካ። ኣብ ጁባይ ዝኣቱ ከይመስለካ። እቲ ቅድሚ ሕጂ ዝወሰድካዮ ገንዘብ ሓላላት ናብ ዋንኡ ክምለስ እዩ። ጽባሕ እንዳ ፖሊስ ኣራኽበና። እንዳ ፖሊስ? ዋይ፣ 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 እንዳ ፖሊስ ድያ? ዋይ፣ ዋይ፣ ኣነ ሓጣን። መስፍን መጺኡ። እንታይ ክትገብር መጺኻ? እንታይ ተሪፍካ ኣብዚ ገዛ እንታይ ክትገብር መጺኻ? ሓንጣል፣ ሕጂ ሓይሽ? ኣነ መስፍን፣ ኣነ ኸኣ ንፈተውተይ ሰናይ፣ ንጸላእተይ ከኣ ግናይ ምዃነይ ፍለጥ። ችርስ። እንታይ ግናይ ጥራይ ደኣ? ተመን እምበር። እዋይ፣ መስፍን ንመጀመርታ ግዜ ጽቡቕ ነገር ክገብር ርእየዮ። እዚ ተግባር እዚ ድዩ ጽቡቕ? ንባዕሉ ኣነ ግናይ እናበለስ እዚ ጽቡቕ እዩ? እወ፣ ሓቂ ኣላ ለለ። ንሕና ተማሂርና፣ ንስኻ ኸኣ ነቲ ብዓመጽ ዝመንዛዕካዮ ገንዘብ ናብ ዋንኡ መሊስካ። ብዓቢኡ ብዓቢኡ ኸኣ ሕልናኻ ትቐስን። እንቋዕ ሞት ኮይኑ ይመጸ እባ በል። ወይለይ፣ ሓቅኺ እባ። ከምኡ ኸኣ ኣሎ እዩ። ዝበላዕኩሞ ምለሱ። እወ። ብሰማይ ከይትኽሰሱ። እወ። ብዱላ ከይትልኽሰሱ።